ሰላም ተኸታተልቲ መደብ ስፖርት ኣብ ሲነማ ሰመረ ሄኖክ ምስመራ ኣብ ዙር ኣሉላ ቢኒ ምስናቱ ኣብ ዝርዝር 20 ዝለዓሉ ተቐዳደምቲ ዓለም ኤርትራ ብነዊሕ ፍልሊ ነጥቢ ጎብለል ኣፍሪቃ ትኸውን መትከል ሻምናይ ይወፅእ ናይሎም መደብና ብዙር ኣሉላ ክንጅምሮ ኢና ኣብ ምድሪ ኤስያን ቻይናን ዝነገሰ ጎብለል ኣፍሪቃ 2023 ዝኾነ ሄኖክ ሙሉ ብርሃን قديم تقداماي قدم بشكلته ኤርትራ ኮይኑ ኣብ ኩሉ ዓበይቲ ውድድራት ዓለም ተሳቲፉ ስም ሃገሩ ዘፀውዐ መርሃዊ ቅዱስን ኣብ ዝቀዳማይ ናይ 2024 ውድድሮም ምስ ሓደሽቲ ክለባቶም ኣካይዶም ኣለው እቤት ቅድም ብሽክለተ ሃገርና ቀጻሊ እዩ ዘሎ እቶም ኣብ ምድሪ ኣውስትራልያ ደሚቆም ዝቐነዩ ጀጋኑ ተቀዳደምትና ቢንያም ግርማይን ናትናኤል ተስፋጽዮንን ኣብ መስርዕ ማሕበር ቅድም ብሽክለተ ዓለም ብናይ ነጥብ ደረጃ ምስ ቀዳሞት 20 ዝለዓለ ነጥብ ዘለዎም ተቀዳደምቲ ናይዛ ፕላኔት ተቐሚጦም ኣብ ኣህጉር ኣፍሪቃ ዘለና ዓብላልነት መመሊሱ ይደምቃሉ ሕጂውን ከምቲ ልሙድ ማሕበር ቅድም ብሽክለተ ኣፍሪቃ ንኤርትራ ኣብ መስርዕ ደረጃ ሃገራውያን ጋንታታት ብውልቅን ብጋንታን ብገፊሕ ፍልሊ ኣብ ቅድሚ ተቐሚጡ ኣሎ መትከል ኢዮብ ሎም መዓልቲ ኣብ ዝተኻየደ ውድድር ሻምናይ ወፂሎ እዝን ካልእን ሓበሬታ ብዛዕባ ቅድም ብሽክለተ ሃገርና ሒዝና ኣብ መስመር ተረኺብና ኣለና ሳብስክራይብ ላይክ ኮመንት ሸር ምግባር ኣይትረስዑ እዚ ሲነማ ሰመረ ኣደናቂ ዜናታት ቅድም ብሽክለተ ሃገርናን ዓለምናን ብምምፃእ ኣብ ቅድሚት ዝስራዕ ቻነል እዩ ኣብ ስዑድ ዓረብ ዝካየድ ዘሎ ዙር ኣሉላ ሎም መዓልቲ መጋረጁ ቀንጢጡሎ ብቀዳማይ መድረክ ዝጀመረ ዙር ኣሉላ 149.1 ኪሎ ሜትር ንምሽፋን ተበጊሱ ኣብዚ ናይ ሎሚ ውድድር ክልተ ኤርትራውያን ተቀዳደምቲ ልክዕ ከምቲ ኣብ ኣውስትራልያ ክልተ ተቀዳደምትና ተሳቲፎም ታሪክ ዝሰነዱ ሕጂውን ካልኦት ክልተ ተቀዳደምቲኦም ስሞምን ስም ሃገሮምን ኣብ ክብ ዝበለ ደረጃ ንምስቃል ዝሳተፉ ዘለው እዞም ክልተ ተቀዳደምቲ እቲ ኣብ ምድሪ ኤስያን ቻይናን ዝነገሰ ጎብለል ኣፍሪቃ 2023 ዝኾነ ሄኖክ ሙሉ ብርሃንን እቲ ገዲም ተቀዳዳማይ ቅድም ብሽክለተ ኤርትራ ኮይኑ ኣብ ኩለን ዓበይቲ ውድድራት ዓለም ተሳቲፉ ስም ሃገሩ ዘፀውዐ መርሃዊ ቅዱስን እዮም ኣብዚ ናይ ሎሚ ፈላም ውድድሮም ከዓ ሄኖክ ሙሉ ብርሃን ወዲ ሙሌ መበል 17 ደረጃ ክሕዙ እንከሎ መርሃዊ ቅዱስ ከዓ መበል 19 ደረጃ ብምሓዝ ግዜ ከይከሰሩ ነዚ ናይ ቀዳማይ መድረክ ውድድር ብሰላም ፈጺሞም ኣለው እዚ ውድድር ናይ 2.1 ደረጃ ዘለዎ ዓበይቲ ክለባት ዓለም ዝሳተፍኦ ዘለዋ ውድድር እዩ ንሓሙሽተ መዓልታት ከዓ ዝተፈላለዩ መድረኻት ብምሓዝ ክቅፅል እዩ ኣብዚ ውድድር መንግስቲ ስዑድ ዓረብ ኣብቲ ናይ ኩዕሶ እግሪ ዘይፍለ ዓብይ ወፍሪ ብምግባር ንደረጃ ናይዚ ውድድር ኣዕቢዎ መርኣያናቱ ኢኻ ኣብዚ ውድድር ዓበይቲ ክለባት ዓለምና ዝሳተፋ ዘለዋ ኣብዚ ውድድር እዚ ውድድር ከም ጋንታታት UAE ቲም ኤሚሬትስ ሙቪስታር ባህሬን ቪክቶሪየስን ካልኦትን ዓበይቲ ጋንታታት እዮም ዝሳተፍኦ ዘለዋ ቫን ኡደን ካስፐር ካብ ቲም DSM ፈርሜነች ፖስት NL ቀዳማይ ኮይኑ ነዚ ቀዳማይ መድረክ ናይ ዙር ኣሉላ ክዕወተሉ እንከሎ ግሮንዌገን ዲላን ካብ ጃያ ኣሉላ ካልኣይ ክኸውን ከሎ ሜርሌር ቲም ድማ ካብ ሶዳል ኩዊክ ስቴፕ ሳልሳይ ደረጃ ሒዞም ኣብ ፖዲየም ደይቦም ብጋንታ Q36.5 ፕሮ ሳይክሊንግ ቲም ክትመርሕ እንከላ JCL ቲም ካልኣይ ደረጃ ሒዛላ ባህሬን ቪክቶሪየስ ድማ ሳልሳይ ደረጃ ክትሕዝ ክኢላ ኣላ ናይ ወዲ ሙሌ ጋንታ ኣስታና ድማ ኣብ ራብዓይ ደረጃ ተቐሚጣ ኣላ ኣብዚ ቀዳማይ ውድድር ተቀዳደምትና ሄኖክ ሙሉ ብርሃንን መርሃዊ ቅዱስን ዝረኣይዎ ብቕዓት እምበር ዝነኣድ ውፅኢት እዩ ምክንያቱ ምስ ዕቤት ናይዚ ውድድር ዝሳተፍኦ ዘለዎ ዓበይቲ ጋንታታትን ኣብ ግምት ምእታው እሞኻ ግዜ ከይከሰሩ ምዛሞም ዓብይ ዓወት እዩ ዝቁፀር ብፍላይ መወዳእታ ኪሎ ሜትር ዝነበረ ቦታ ናይ መሓዝ ቅልስ ቀሊል ኣይነበረን ወዲ ሙሌ ኣብቲ መጀመርታ 1500 ሜትሮ ክተርፎ እኳ ቦታ ንምሓዝ ይቃለስ እንተነበረ ኣብ መወዳእታ ግን በተን ንቮላቲስታታትን ንምዕዋት ብብዝሒ ተፃወትቲ ኣብ ቅድሚት ዘኽተታ ጋንታታት ተታሒዙት ቦታ ይኹን እምበር ኣብዚ ከቢድ ውድድር ተቀዳደምትና ዝሓዝዎ ደረጃ ቀሊል ኣይኮነ ገና እውን እቲ ውድድር ይቕፅል ስለ ዘሎ ንሕና እውን ተስቢትና ኣብ ቦቱ እዩ እቶም ኣብ ምድሪ ኣውስትራልያ ደሚቆም ዝቐነዩ ጀጋኑ ተቀዳደምትና ቢንያም ግርማይን ናትናኤል ተስፋጽዮንን ኣብ መስርዕ ማሕበር ቅድም ብሽክለተ ዓለም ብናይ ነጥቢ ደረጃ ምስ ቀዳሞት 20 ዝለዓለ ነጥቢ ዘለዎም ተቀዳደምቲ ናይዛ ፕላኔት ከም ዝተመዝገቡ ዝሕብር ዜና በፂሕና ኣሎ ኣብዚ ሎሚ ዝወፀ ናይ UCI መሳልል ውልቂ ተፃወቲ ናትናኤል ተስፋጽዮን ኣብ መበል 7ይ ደረጃ ክቕመጥ እንከሎ ነዚ ውድድር ናይ ነጥቢ ከዓ ካብ ዓለም ሙሉእ ዘለዉ ተፃወቲ ዝብል ክብሪ ናይ 7ይ ደረጃ ተላቢስዎ ኣሎ ኣብ ዝሓለፈ ሰንበት ኣብ ዝነበረ ውድድር ካልኣይ ኮይኑ ስለ ዝተዓወተ ናትናኤል በተን ሽዑ ዝረኸበን 250 ህጡር ነጥብታት ኣብ ቅድሚት ክስራዕ በቂዑ ዘሎ ኣብዚ መሳልል እውን ቢንያም ግርማይ 140 ነጥቢ ብምውላድ መበል 19 ደረጃ ሒዙ ብክብሪ ስሙ ተወሪቑሎ እዚ መሳልል ደረጃ ናይ ውልቂ ተቀዳደምቲ ናይ 2024 ዓመተ ውድድር ጥራይ ዘጠቃልል ደረጃ እዩ
ኣብ ዝቕፅል ዓበይቲ ውድድራት ከምዝን ተቐፂሎም ንሃገራዊት ጋንታ ኤርትራ ዓብይ ረብሓ እዩ። ናብ ካልእ ዜና ምስ ንሰግር እቲ ሃገርና ኤርትራ ጥራይ ዝነገሰትሉ ውድድር ቅድድም ብሽክሌታ ኣፍሪቃ ሕጂ እውን ከምቲ ልሙድ ማሕበር ቅድድም ብሽክሌታ ኣፍሪቃ ንኤርትራ ኣብ መስርዕ ደረጃ ሃገራውያን ጋንታታት ብውልቅን ብጋንታን ብሰፊሕ ፍልልይ ኣብ ቅድሚት ኣቐሚጥዋ ኣሎ። ኣብዚ መሳልል ናይ ዩሲኣይ ኤርትራ ሃገርና 3028.64 ነጥብታት ብምሁላል ንኩለን ሃገራት ኣፍሪቃ ቀዲማ ኣብ ቅድሚት ትርከብ። ብዘይካዚ ብዓለም ደረጃ እውን እዛ ሓበን ኣፍሪቃውያን ኮይና ደላ ናይ ቅድድም ብሽክሌታ ሃገራዊት ጋንታ ኤርትራ ኣብ መበል 22 ደረጃ ትርከብ። እዚ ደረጃ እዚ ብዙሓት ሃገራት ኣፍሪቃን ኤውሮፓን ኤስያን ሃረር ኢለን ዘይረኽብኦ ደረጃ እዩ። እቶም ነዚ ውፅኢት ኣምፂኦም ስም ሃገሮም ኣብ መስርዕ ቀዳሞት ሃገራት ዘቐመጡ ጀጋኑ ሰብ ጨጓር ዳንጋ ተቐዳደምቲ ከዓ ውዕለቶም ዓብይ እሞ ምስጋና ይግብኦም። ኣብ መሳልል ናይ ሃገራት ኣፍሪቃ እንተመፂና ሞሮኮ ብ1649 ነጥቢ ዳርጋ ብትሕቲ ፍርቂ ካብ ናይ ኤርትራ ተፈንቲታ ኣብ ካልኣይ ደረጃ ኣላ። ሞሮኮ ብዓለም ደረጃ እውን ኣብ መበል 27 ደረጃ ተቐሚጣ ትርከብ። ሳልሰይቲ ዘላ ኣልጀርያ 101 ነጥቢ ብምሓዝ 36 ደረጃ ካብ ዓለም እውን ሒዛ ኣላ። ራብዒት ደቡብ ኣፍሪቃ ብ99.57 ኣብ ኣፍሪቃ ማለት እዩ ካብ ዓለም ከዓ ኣብ መበል 37 ደረጃ ትርከብ። ሩዋንዳ፣ ማውሪሽስ፣ ቡርኪና ፋሶ፣ ኢትዮጵያ፣ ዚምባብዌን ናሚብያን ኣብ ዝመሳልል ካብ 5 ክሳብ 10 ዘሎ ደረጃታት እኳ እንተሓዛ ሒዘንኦ ዘለዎ ዓለማዊ ደረጃነት ግን ናይ ኩለን ተደሚሩ ክንዲ ናይ ኤርትራ ይመፅን እዩ። እዚ ደረጃ እዚ ኣብ ዝመፅ ውድድራት ኦሎምፒክን ዩሲኣይን ብደረጃ ሃገር ብዙሓት ተቐዳደምትን ምስታፍ ዝኽእል ዓብ ጥቕሚ ኣለዎ። ብሓቂ ዘሐጉስን ንቕድሚት ዘጠምትን ደረጃ እዩ። ኣብ ናይ ውልቂ ሰሌዳ ናይ ኣፍሪቃውያን ተቐዳደምቲ ነጥቢ እውን ቢንያም ግርማይ ብ881 ነጥቢ ቀዳማይ፣ ሄኖክ ሙሉብርሃን ብ821.95 ነጥቢ ካልኣይ፣ ናትናኤል ተስፋፅን ብ508 ነጥቢ ራብዓይ፣ ኣማንኤል ገብረ እግዚኣብሔር ከዓ ብ307.14 ነጥብታት መበል ሻምናይ ደረጃ ብምሓዝ ነቲ ናይ ቀዳሞት 10 ደረጃታት ብኤርትራውያን ተቐዳደምቲ ተባሒቱ ኣሎ። ውድድር ኤርትራውያን ተቐዳደምቲ ኣብዚ እዋን ምሳለዉ ዝበሃሉ ተቐዳደምቲ ዓለም ጥራይ እዩ። ድሕሪ ገለ ዓመታት ከ ኤርትራ ትቕልሶ ውድድር ቅድድም ብሽክሌታ ዓለም ንሪኤሉ ርሑቕ ኣይከውንን እዩ። እዚ ግን ኩሉ ዝምልከቶ ኣካል ብዕፅፍፃፍ እንተሰሪሑ እሞ ነዚ ዝትኮስ ዘሎ ዓቕምና ናብ ረብሓና ከነውዕሎ ብውህደት ክንሰርሕ በዚ ኣጋጣሚ ንፅውዕ ደጋጊምና እንቋዕ ሓጎሰና ንብል። ዝቕፅል ዜናና ሕጂ እውን ካብ ቅድድም ብሽክሌታ ወፃና ኤርትራዊ ፕሮፌሽናል ተቐዳዳማይ ጋንታ ሳይክሊን ቲም መትከል ኢዮብ ኣብዚ ናይ ሎማዓንቲ መድረኽ ዙር ሻርጃ ሻምናይ ደረጃ ብምሓዝ ልዑል ብቕዓት ኣንፀባሪቑ። እዛ መድረኽ እዚኣ ብንግስቲ መድረኽ ትፍለጥ ከባድ መድረኽ ምንባራ ድማኒ ዝፍለጥ ኮይኑ ኣብዛ ከባድ መድረኽ ሻምናይ ደረጃ ሒዙ ውድድሩ ክዛዝም ምኽኣሉ መትከል ኢዮብ ኣዝዩ ዘሐጉስን ዘደንቕን እሞ ብራቮ መትከል ኢዮብ ቀፅሎ። ኤርትራዊ ተቐዳዳማይ ጋንታ ሊትሬክ ኣማንኤል ገብረ እግዚኣብሔር ምስ ጋንትኡ ሊትሬክ ዘፅንሖ ውዕል ከም ዘናውሕ ዝፍለጥ ኮይኑ ምስታ 29 ኣባላታ ፕሮፌሽናል ጋንታ ንዝቕፅል ዓመት ክፃወት ፈሪሙ ኣሎ። ኣብ ዝለዓለ ደረጃ ምስ ዘለዋ ጋንታታት ናይ ምፅዋት ዕድል ረኺቦም ዘለዉ ፕሮፌሽናል ኤርትራውያን ተቐዳደምቲ ክሳብ ሕጂ 4 እዩ ዘሎ። ቢንያም ግርማይ፣ ናትናኤል ተስፋፅን፣ ሄኖክ ሙሉብርሃንን ኣማንኤል ገብረ እግዚኣብሔርን። ከም ዝፍለጥ ኤርትራውያን ተቐዳደምቲ መርሃዊ ቅዱስን መትከል ኢዮብን ዝቀዳደሙላ ዘለዉ ጋንታ ምስተን ኣብ ቀዳማይ ደረጃ ዝስርዓ ጋንታታት ኣይኮነትን። ይኹን እምበር ናታ ዕላማ ናብኡ ምዃኑ እዩ ዝፍለጥ። ኣቐዲሙ ፍታ ጋንታ ዝፀንሐ መትከል ኢዮብ ሕጂ ድማ ንመርሃዊ ቅዱስ ናብታ ጋንታ ተፀንቢሩሎ። ስለዚ ዛ ጋንታ ንከም መርሃዊ ቅዱስ ዝኣመሰሉ ምኩራት ተፃወቲ ናብ ሕቑፋ ምጥርናፋ ናብቲ ትደልዮ ደላ ዝለዓለ ደረጃ ንምድያብ መታን ክሕግዝዋ ምዃኖም ይፍለጥ። ከም ዝፍለጥ ፅልዋ ኤርትራውያን ተቐዳደምቲ እናዓበየ እዩ ዝኸይድ ዘሎ። ዋላ እውን ኣብተን ዓበይቲ ክለባት ስሞም እንዳዓዘዘ ይኸይድ ከም ዘሎ ንሪኦ ዘለና እዩ። መርኣያ ናይዚ እምበኣር ብዙሓት ናይ ቅድድም ብሽክሌታ ጋንታታት ኤርትራውያን ተቐዳደምቲ ንምውናን ጥሙሐን ካብ ግዜ ናብ ግዜ እናዓበየ ዝኸይድ ዘሎ። ዝበለፀ ተቐዳዳማይ ናይ ኢንተርማርች መን ምዃኑ ጭሩ ትመስክሮ ነገር እዩ። እታ ጋንታን ደገፍታን ቋንቋ ቢንያምን ባህሉን ንምፅናዕ ንልቢ ኩሉ ናይ ኤርትራውያን ንምሳጥን ዝገብሮ ላዕልን ታሕትን ካብ ዜሮ ዝብገስ ኣይኮነን። ኣልማዝና ስለ ዝሃብናየን እየን ከዓ ኣምሳይኡ ባንዴራና ብምንብልባልን ቋንቋና ብምሽምዳድን ምስ ኤርትራውያን ፍሉይ ምትእስሳር ዝገብራ ዘለዋ። ከም ዝፍለጥ ቢንያም ግርማይ ብቕልጡፍ ቋንቋ እንግሊዝ መሊኹ ክዛረብን ክረዳዳእን ፀገም የብሉን። ይኹን እምበር ፅልኡ ዓብ እኳ እንተኾነ ኩላ ጋንታ ምልእቲ ሰላም ዶ ደሓን ዶ ከመይ ውዒልኩም ደቂ ኤረይን ካልእን ክትብል ትውዕል ኣላ። ኣብ ዓመት ናይ ቢንያም ግርማይ ዝነበረ ድምቀትን ሓገሱን ምስክር ናይዚ እዩ።
مرهوي أو جانتو محدث جانتو استجبروا الدمو أكبابلا هينوك ملبرهان وهيبو زلو مرح جانتاني مكان عدل ناتو خفتوا لزخن عب عدلاتن وتسيج جبنات نايزهم تقرادم تناي أمود أتنبار استبتح زلو درجة بحدا معلتي زبوق ولا زي كونه نعمتات صعرن دخامن ناي تقرادمتن كله أقدم بشكلتا أو زوري أقدم بشكلتا زلو موياون يمو ندخلو صعرو زفسسة እንኳ ሓጎሰካ እናበልና ሞገሱን እናሃብና ደረጃ ቅድድም ብሽክለታና ግን ኣብዚ ደው ክብል ዘይኮነ ወይ እውን ኣብ ዝተወሰነ ግዜ በሪቑ ዝጠፍእ ከይከውን ቀጻልነት ዘለዎ ድሙቕ ዓወታትን ዕቤትን እናመዝገብና ክንከይድ ከም ተቐዲምና ንገልጾ ዝነበርና እውን ኤርትራ ዘለዋ ዕቑር ዓቕሚ ኪኖዚ ክኸይድ ዝኽእል እሞ ነዚ ናብ ግብሪ ንምውዓል ኩሉ ዝምልከቶ ኣካል ሃገራዊ ቅድድም ብሽክለታ ኤርትራን ካልእን ዓብ ዕዮ ገዛ ይጽበዮ ከም ዘሎ ብምፍላጥ ነቲ ግዜን ደረጃን ዝጠልብ ኣሰራርሓ ብምትእትታው ዝከኣሎ ብምግባር ካብ ሕጂ ጀሚሩ ዕዮ ገዛኡ ክፍጽም እንዳተማሕፀና ንቅድድም ብሽክለታ ሃገርና ድማኒ ዕቤት ንምነ ንኹሉ ኣፍቃሪ ቅድድም ብሽክለታ በዚ ዘሎ ዓወታት እንኳ ሓጎሰና እናበልና ንዝቕፅል ውድድራት ናይዞም ተቐዳደምቲ ድማ ንኹሎም እዚ ኣፈላላይ ብኣንክሮ ክንከታተሎ ንምሕፀን ሲነማ ሰመረ ድማኒ ነዚ ናባኹም ንምብጻሕ ኩሉ ግዜ ትግህት እያ እሞ ላይክ ሸር ሳብስክራይብ ብምግባር ነዛ ቻነል ከተተባብዕዋ እናተማሕፀንኩ ናይ ሎም መደበይ ኣብዚ ይውድእ ብኻልእ ትሕዝቶን ብኻልእ ሓበሬታን ክሳብ ዝምለሰኩም ሰሰና እዩ